منارة الجنوب. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. طيب، بسم الله الرحمن الرحيم. ክቡራት ኣሕዋት፣ ተመሊስናኩም ኣለና። ሼኽና፣ ሒዝኩም ነርኩም ብዛዕባ ብልፀት ናይ ዳዕዋ መንገዲ ናይ ኣንብያ ናይ ሙርሰሊን እቲ ጉዳይ ኢልኩም። እወ። نعم. እቲ እዚ መንገዲ እዚ ድማ እዞም ኣንብያ እዞም ረቢ ልዓለሚን ልኢኽዎም ዘሎ ነቲ ኣብ ጸልማት ዘሎ ሰብ ናብ ብርሃን ንምትሕልላፍ ማለት እዩ። ኣዎ። ርኢኻ ኣለኻ? ليخرجكم من الظلمات إلى النور ኢልካ። እዞም ኣንብያ እዚኣቶም ድማኒ ወይ ነዞም ዳዕዋ ዝገብሩ ድማኒ ነቲ ሰብ መንገዲ ጸልማት ሒዙ ዘሎ ናብ መንገዲ ብርሃን ምትሕልላፍ ማለት እዩ። ርኢኻ ኣለኻ? ስለዚ በዚ ጉዳይ ስለ ዝኾነ፣ ያኒ ናይ ድኾነ ሽግር ኣብዚ ዱንያ እዚ ክትብሎ ክትገጥሞ ትኽእል ኢኻ ወይ ምስኡ ክትመሳሰል ትኽእል ኢኻ። ግን ሽግር ናይ ኣኼራ ጀና ወጀሃነም እዩ ደሎ። እንድሕር መንገዲ ጀሃነም ኮይኑ መወዳእታ የብሉን፣ ኸላስ፣ ያኒ ጸልማት መንገዲ ሒዝካ ኣለኻ ማለት እዩ። ስለዚ እዞም ኣንብያ፣ እዞም ዳዕዋ ዝገብሩ ነዚ ጉዳይ እዚ ክገብሩ እዮም መጺኦም ዘሎ። ረብል ዓለሚን ንዑ ኢሉ ልኢኽዎም ዘሎ። ስለዚ ንሕና እንታይ ኢና ንብል? ረብል ዓለሚን ምእንቲ እቲ ብልጸት ናይ ዳዕዋ ክገልጸልና ምእንታን እንታይ ይብለና? ومن أحسن قولا ممن دعا إلى الله وعمل صالحا وقال إنني من المسلمين። እዛ ኣያ እዛ እንታይ እያ ትብለላ? መን እዩ ካብ ተኣሽሙ ካብቶም ዳዕዋ ዝገብሩ ዝበልጽ ኢልካ? ካብኣቶም ዝበልጽ የለን ማለት እዩ። እቲ ማዕና لا أحد፣ يعني لا أحد أحسن من هؤلاء الذين يدعون إلى፣ ድኾነ ዝመጽእ ብልጸት ዘለዎ ካብዞም ሰባት እዚኣቶም ዝበለጸ ክኸውን ኣይክእልን። ومن أحسن قولا ممن دعا إلى الله وعمل صالحا፣ ዳዕዋ እንዳገበረ፣ العمل الصالح እንዳገበረ ካብኡ ዝበልጽ የለን ኢልካ። እዛ ኣያ እዚኣ ሕጂ እንታይ እያ ተረድኣካ? ካብ ዳዕዋ ዝገብር ሰብ ድበልጽ ሰብ የለን። ስለዚ እዚ ብልጸት ናይ ዳዕዋ ኸውን። ዳሕራይ እንታይ ኢልና ረብል ዓለሚን? ولتكن منكم أمة يدعون إلى الخير ويأمرون بالمعروف وينهون عن المنكر። ሪኢኻ ኣለኻ? እዚ እንታይ ማለት እዩ? ያኒ ብልጸት ናይዚ ኡማ እዚኣ ብሕልፊ፣ ያኒ ብልጸት ንሕር ደሊኻ ቀዳማይ፣ ድሕር ቁጽሪ ክንገብረሉ ደሊና፣ ቀዳማይ ብልጸት ዘለዎ እዚ ዳዕዋ ዝገብር። ዳዕዋ ማለት ድማ الأمر بالمعروف፣ ናብ ኸይር ምሕባር፣ والنهي عن المنكر፣ ካብ ሸር ምኽልካል ወይ ያኒ ምርሓቕ ማለት እዩ። ከምኡ ስለ ዝኾነ ካብኣቶም ዝበልጽ የለን ማለት እዩ። ኣብታ ካልኣይቲ ኣያ ድማ ብድሕሪአን ድሕሪ ሰለስተ ኣርባዕተ ኣያ ድማ እንታይ ኢልና? كنتم خير أمة أخرجت للناس تأمرون بالمعروف وتنهون عن المنكر وتؤمنون بالله። ስለዚ እዚ መንገዲ ዳዕዋ፣ መንገዲ ዳዕዋ ክንብል ከለና፣ እቲ መንገዱ ከቢድ ስለ ዝኾነ፣ እቲ ተኣሽሙ እቲ ሽግሩ ገፊሕ ስለ ዝኾነ፣ እቲ ብልጸት ድማ በቲ ደረጃ እቲ ድማ ላዕሊ ኮይኑ ማለት እዩ። كنتم خير أمة ኢልካ። والمؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويقيمون الصلاة وإلى آخر الآية. نفس الطريقة. ስለዚ እዘን ኣያ እዚኣተን ኩለን እንታይ እየን ዝገልጻልና? እቲ ብልጸት ናይ ዳዕዋ። እቲ ብልጸቱ ድማኒ ከምታ ቀዳመይቲ ኣቐዲመ ዝጠቐስኩዋ ድማኒ፣ እቲ ብልጸቱ ድማኒ ነዚ ሰብ እዚ ብሓጺር፣ ነዚ ሰብ እዚ ኣብ መንገዲ ጸልማት ዝነበረ ናብ መንገዲ ብርሃን ስለ ተመሓላልፎ ስለ ዘለኻ። ስለዚ ሰይድና መሓመድ ዓለይሂ ሰላቱ ወሰላም፣ ያኒ ምሳሌ ምእንትን ክርድኣና ምእንታን፣ እቲ ጎረቤቱ የሁዲ ዝነበረ ወዱ ሓሚሙ ክበጽሖ ከይዱ። ሕጂ ንእሽተይ ቆልዓ እዩ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ነዚ ቆልዓ እዚ ናብ መጨረሽታ ከም ምዃኑ ተረዲእዎም፣ ነቲ ቆልዓ እንታይ ኢሎሞ? قل أشهد أن لا إله إلا الله وأشهد أن محمدا رسول الله። እቲ ቆልዓ ጥምዝዝ ኢሉ ነብኡ ጠሚትዎ። እቲ ሰብኣይ፣ እቲ ኣቦኡ ድማ ኢሉ፣ أطع أبا القاسم ኢሉ። ዘረብኡ ስማዕ፣ ተኣዘዞ። ሽሂዱ፣ ኣሽሂዱ መይቱ ቆልዓ። ሰይድና መሓመድ ዓለይሂ ሰላቱ ወሰላም ክወፁ ከለዉ፣ እዚ ገጾም ብምሒር ታሕጓስ ከምዚ ብርሃን ብጭቕ ኢሉ ክወፅእ ከሎ ኑር ዝኾነ እዚ ዱንያ፣ ልክዕ እዚ ገጾም ድማ ብርሃን ኑር ኮይኑ። الحمد لله الذي أنقذه الله بي من النار ኢሎም። ኣልሓምዱሊላህ፣ እንኳዕ ብሰበበይ ካብ ጀሃነም ናብ ጀና እንኳዕ ኣልቀቖ ኢሎም፣ ከምኡ ኢሎም። ስለዚ እቲ ብልጸት ናይ ዳዕዋ ነዚ ሰብ እዚ ካብ መንገዲ ጀሃነም ናብ መንገዲ ጀና ስለ ትሕብሮ ስለ ዘለኻ ኢሎም። ኩሉ ነገር ያኒ ቀሊል ክኸውን ይኽእል እዩ፣ ላኪን እዚ ጉዳይ እዚ ከቢድ እዩ። እዚ ሰብ እዚ ናብ መንገዲ ጀሃነም እዩ ዝኸይድ ዘሎ። ተር ኢሉ ኸይድ ኣሎ። ካብ ምስ ተወለደ መንገዲ ናይ ኩፍሪ ሒዙ፣ መንገዲ ናይ ضلال ሒዙ፣ መንገዲ ናይ ሸር ሒዙ ይኸይድ። ሕጂ ነዚ ሰብ እዚ ዝቑቕ ኢልካ ስሕብ ኢልካ ንዓ እንታ ትጋገይ ኣለኻ፣ መንገዲ ትጋገይ ኣለኻ፣ እዚ መንገዲ ጀሃነም እዩ፣ ንዓ ናብ መንገዲ ጀና ክትብሎ ከለኻ ካብኡ ካብ ዝበልጽ ስራሕ ኣሎ? የለን። ስለዚ وظيفة الأنبياء والمرسلين ቀንዲ ስራሕ ናቶም ረብል ዓለሚን ዝለኣኾም الدعوة إلى الله سبحانه وتعالى። الأنبياء ነዚ ጉዳይ እዚ ክገብሩ ኢሎም እዮም መጺኦም። ስለዚ እንታይ ኢሉና ረብል ዓለሚን سبحانه وتعالى? رسلا مبشرين ومنذرين። رسلا مبشرين ومنذرين፣ ክብሽሩ ነቲ ዝኣመነ ንጀና ክኣቱ፣ ነቲ ድከፈረ ድማ ከጠንቅቕዎ፣ እቲ ዝገብሮ ዘለኻ ናብ ጀሃነም። ስለዚ ሰይድና መሓመድ ዓለይሂ ሰላቱ ወሰላም መጀመርታ ዳዕዋ ክገብሩ ከለዉ ኣብ ጀበል ሰፋ ተሰቒሎም፣ እዚ ናይ ኣዋጅ ክእውጁ ከለዉ ማለት እዩ። ሽዑ ኸላስ ኣብ ምግልላፅ ስለ ዝበፅሑ፣ ረብ ልዓለሚን واصدع بما تؤمر وأعرض عن المشركين ምስ በሎ ረብ ልዓለሚን ከይዱ ተሰቒሉ ፀዊዕዎም፣ ተኣኪቦም፣ ስምዑ እስኪ ኢልዎም። በዚ ድሕሪ ዝገቦ እዚ ሰራዊት መፀኩም ኣሎ ክወረኩም ተትብለኩም ምስ መኣመንኩምን ዶ ኢሎም። ዋ ከመይ ኢልና ቅድሚ ሕጂ ትሕስው ኢልና ሓሶት ኣይረኣናልካ ኢሎሞ። እምበኣረ ኢልዎም፣ إني لكم نذير بين يدي عذاب أليم። ኣነ መጠንቀቕታ ንዓትኩም እየ፣ ካብዚ ዘለኹሞ መንገዲ ጌጋ ከጠንቀቐኩም ኢለ መፅአ ኢልዎም። ሸዓኣ ድቃስ ከይዳ ኸላስ። ሪኢኻ ኣለኻ? እዚ ኣገዳስነት ናይቲ ዳዕዋ ማለት እዩ። ሰይድና መሓመድ ዓለይሂ ሰላቱ ወሰላም ኢሎምና፣ من دعا إلى هدى كان له من الأجر مثل أجور من تبعه። ንሓደ ሰብ መፂኻ ዳዕዋ ጌርካሉ፣ ንሕና ጠብዓን ዳዕዋ ክንብል ከለና ሰዋእን ኣስላማይ ኮይኑ በቲ መዓሲ ናቱ ፍሱቅ ናቱ ካብኡ ከተብሎ ከተገላግሎ፣ ወይ ድማ ካፍር ነይሩ ካብ ኩፍሪ ናቱ ናብ እስልምና ክኣቱ ብሰንክኻ ማለት እዩ። ሰዋእን እዚ ኮይኑ ዋላ እዚ ኮይኑ፣ من دعا إلى هدى፣ ናብ ኼር ተሓቢርካዮ፣ ናብ መንገዲ ብርሃን፣ ናብ መንገዲ ጀና፣ ናብ መንገዲ ኼር ተሓቢርካዮ፣ ኩልማ ኼር ገይሩ ንዓኻ ተኣሽሙ ኣጅሪ ኣለካ። ስለዚ ሰይድና መሓመድ ዓለይሂ ሰላቱ ሰላም ንሰይድና ዓሊ ብን ኣቢ ጣልብ እንታይ ኢሎሞ? ولأن يهدي الله بك رجلا واحدا خير لك من حمر النعم። ሓደ ሰብኣይ ብሰንክኻ ናብ ኼር ተኣትዩ፣ ናብ መንገዲ እስላም ተኣትዩ፣ ካብዚ ኩሉ መታዕ ኣዱንያ፣ حمر النعم ሽዑ እንታይ እዩ? ኣግማል፣ ዝበለጸ ኣግማል ካብኣተን ይበልጸካ ያ ዓሊ ኢሎሞ። እዚ ኣዋጅ እዚ ድማ ንሰይድና ዓሊ ጥራሕ ኣይኮነን፣ للأمة الإسلامية جمعاء። ስለዚ ድኾነ ሪኢኻ፣ ድኾነ ሕጂ ሰብ መፅዩ ሓደ ዳዕዋ ክገብር ከሎ፣ ኣስላማይ ዘይነበረ ናብ ዲን ልእስላም ብሰንኩ ክኣቱ ከሎ ሪኢኻ እንታይ ዝኣመሰለ ኣጅሪ ኣለዎ። እዚ ሰብ እዚ ኩልማ ሰጊዱ፣ ኩልማ ፀይሙ፣ ኩልማ ተሰዲቑ፣ ኩልማ ገለ ገይሩ፣ ከምዚ ኮቢ ጌርካ ናብቲ ኣሸዋ ተእትዎ፣ ንዓኻ ንዕኡ 100 እንድሕር ኣለዎ፣ 100 ንዓኻ ኣለካ። እንታይ ደሊኻ ካብዚ ዝበለፀ እዚ? ስለዚ እቲ منزلة الدعوة إلى الله ቀንዲ ተኣሽሙ ብልፀት እዩ። ቀዳማይ ቁፅሪ ሓደ الدعوة إلى الله سبحانه وتعالى። ስለዚ ከምኡ ስለ ዝኾነ ድማ፣ ጠብዓን ከምኡ ክንብል ከለና ከምቲ ዓንተይ ዝበልክዎ መንገዲ ዳዕዋ ቀሊል ማለት ኣይኮነን፣ ከቢድ እዩ። ስለዚ ሰይድና መሓመድ ዓለይሂ ሰላም ከከም ዓቕምኻ بلغوا عني ولو آية ኢልካ። እሞ ኣነ ሕጂ ገሊኡ ሰብ እንታይ ክብለካ፣ እሞ ንሕና ደኣ እንታይ ፍልጠት ዘይብልና ይብለካ። እወ ኢልካ፣ ከምኡ ክብል ስለ ዝኾነ እቲ ሰብ እንታይ ኢሉካ፣ بلغوا عني ولو آية። ግድን ኣይኮነን ከድካ ከምዚ እዩ ገምታት ኢልካ ትገልጽ። ከድካ ኣብዚ ሕጂ እዚ ወሳኢል ዘሎ እንድሕር ኣመሓላሊፍካ ዳዕዋ ጌርካ ኣለኻ ማለት እዩ። ግን ከተረጋግጽ ኣለኻ እንታይ ከም ትሰድድ ዘለኻ። ወትኽክል ከም ምዃኑ ክትፈልጥ ኣለካ ንብለካ። والله تعالى أعلم። ጀሚል፣ ጀሚል፣ ጀሚል። ስብሓንላህ ሸይኽና፣ ገለ ገለ ሰብ እንድሕር ዳ ኢልካዮ ዳዕዋ ለካ ያ ኣኺ ما لكم وما للناس፣ ድላዮም ረቢ እንድሕር ከቲቡሎም ህልም ዶ ይብሉ፣ ድላዮም ዶ ይኮኑ። እቲ ፋኢዳ ናቱ፣ ያኒ ሓታ ናይ ሕብረተሰባዊ ፋኢዳ ሲ እንድሕር ዳ ሓደ ሳልሕ ኣሎ፣ ሓደ ፋስድ ኣሎ። ነቲ ፋስድ ናብ ሰላሕ ከተእትዎ እንከለኻ እንታይ ዓይነት መክሰብ ኣሎ ብዚ? ወቀዳማይ መክሰብ ጠቒስናዮ ጸኒሕና ሕጂ። ጀሚል። من دعا إلى هدى ኢኻ ኣለኻ፣ ናብ ኼር ትሕብሮ ስለ ዘለኻ፣ ኩሉ ማ ኼር ገይሩ ንዓኻ ከም ልክዕ ኣጅሪ ኣለካ። ካልኣይ፣ እቲ ሕብረተሰብ ንገዛእ ርእሱ እንድሕር ከምኡ ኢልና ገዲፍናዮ ከም ዝብሎ ዘሎ እዚ፣ ዝኾነ ሰብ ከምኡ ክብል ከሎ፣ እቲ ሕብረተሰብ እናተበላሸወ ክኸይድ እዩ ማለት እዩ። ጽባሕ ንግሆ ንስኻ እውን ሙምኪን ክልክሙኻ ክእሉ እዮም። ኢኻ ንምንታይ? ዳኢመን እቲ ከባቢኻ ጽልዋ ገብረልካ እዩ። ስለዚ ዳኢመን ዑለማ ወይ እዞም፣ ሓታ እዞም ኣንቢያ እንታይ እዮም ዝብሉኻ? እንድሕር እቲ ቦታ ዘለኻዮ፣ እንድሕር ነዚ ትሕዝቶ ሒዝካዮ ዘለኻ ብኡ ጌርካ ክትንቀሳቐስ ንሕደይ ትኾንካ፣ ካብኡ ውፃእ እዮም ዝብሉኻ። ንምንታይ ሂጅራ ተሸሪዑ ኣብ ተኣሽሙ? ሊኣኑ እዚ ኣይብልን። ድሕር ከምኡ ኢልና እቲ ሕብረተሰብ ንድሕር ገዲፍናዮ ድማኒ እንዳተበላሸው እንዳተበላሸው ከይዱ፣ እንድሕር ተበላሽዩ ንገዛእ ርእስና ነብስና ክንተኣማመን ኣይንኽእል ኢና። ስለዚ ኣገዳሲ ዝኾነ ጉዳይ እኑ እቲ ዳዕዋ ክግበር ኣለዎ። ነንሕድሕድና ከነብል ኣለና፣ ኣምር ብማዕሩፍ ወናሂ ዓን ሙንከር ክንገብር ኣለና። ወዳሕራይ ካብኡ ዝገደደ እንታይ ኣለካ? ድሕር ከምኡ ኢልና እንታይ ገድሽና እንድሕር ንብል ኮይና፣ ነኽሻ እኑ ላዕና ክወርደና እዩ። ስለዚ እንታይ ኢልካ ረቢ ልዓለሚን ስብሓነ ወተዓላ፣ لعن الذين كفروا من بني إسرائيل على لسان داود وعيسى ابن مريم ذلك بأن، لعن الذين كفروا من بني إسرائيل على لسان داود وعيسى ابن مريم كانوا، ኣብ መጨረሽታ كانوا لا يتناهون عن منكر فعلوه። እወ፣ ንምንታይ ኢልካ? ሊኣኑ እወ፣ ወላ እውን ኢልካ፣ ወላ እውን ንስኻ ማዕስያ ከለኻ እውን፣ ያ ጀማዓ፣ ንሕና ሕማቕ ንገብር ኣለና፣ ንግደፎ፣ እዚ ትገብሮ ዘሎ ሙንከር እዩ፣ ንግደፎ ክትበሃል ኣለካ። ኩላህና ተኣሊኽና እያ ዘለና፣ መሶቕ ክንብል እንድሕር ኢልካ ድማ እቲ ላዕና ይወርድ እዩ። ዋላ ኩሎም ኣብ ሙንከር እንከለዉ ግድን ዳዕዋ ክገብሩ ኣለዎም። ግድን ዳዕዋ ክገብሩ ኣለዎም። ንገብሮ ዘለና ሲ ሕማቕ እዩ። ኣንታ መዓስ ኢና ናብ ረቢ ንምለሶ? ፈማ ባሉክ እኑ ንስኻ ምስኣቶም ኣይኮንካን ዘለኻ ኣብቲ ሙንከር፣ ወዳዕዋ ባዕሎም ፍለጡ ኢልካ ክትሪኦም። ወፅባሕ ንግሆ ምስኣቶም ክትበልዕ፣ ምስኣቶም ክትሰቲ። ክኸውን ክጋጠም ኣይክእልን እዩ። ስለዚ ከምቲ ኣብቲ ኣሓዲስ ዝመፀ፣ ንጅብሪል ዓለይሂ ሰላቱ ወሰላም፣ ረቢ ልዓለሚን ኢልዎ፣ ኬድካ ነዛ ሃገር እዚኣ ኣብላ ኢልዎ፣ ዓዛብ ኣውርደላ ኢልዎ። ኢልዎ፣ ያ ረብ፣ ሓደ ፍላን ተባህለ ዓብድ ሳልሕ ኣሎ፣ ብኡ ጀምር ኢልዎ። ንምንታይ ኢልዎ? لأنه لم يتمعر وجهه غضبا لله። ያኒ ሊላህ ኢሉ ስኒ ወላ ኣይሓረቐን ኢሉ። ሊኣኑ እንታይ እዩ ዝብል ኣሎ? ኣነ ጥራሕ ጥዑይ ይኹን እምበረይ ናይ ካልእ ኣይገድሰንን እዩ ስለ ዝብል ዘሎ። ከምኡ ክበሃል ከሎ ድማ ቀንዲ እሱ ዓብዪ በደል ይገብር ኣሎ፣ ዓብዪ ጌጋ ኣሎ። ስለዚ ንሕና እቲ ሕብረተሰብና ጥዑይ ክኸውን፣ ሕብረተሰብ ጥዑይ ክኸውን፣ ንሕና ጥዑያት ክንከውን፣ ውላድና ጥዑያት ክኾኑ ምእንታን ንሕና እዚ ዋጅብ ናይ ዳዕዋ ክንገብር ኣለና። ብዝከኣለና በብዓቕምና ዋጅብ ዳዕዋ ክንገብር ኣለና። ግድን ኣይኮነን ዑለማእ ክንከውን ምእንትን ዳዕዋ ክንገብር፣ ኩሉ ከከም ዓቕሙ ዳዕዋ ክገብር ኣለዎ ምእንትን ካብዚ ሽግር እዚ ክንለቅቕ ምእንታን። ጀሚል። ስብሓንላህ። ንሱ እዩ ሸኽና፣ እዚ ድሕር ደኣ ወላ ንሕና፣ እቶም ዓበይቲ ሳሊሒን እንድሕር ደኣ ኮይኖም፣ እቶም ቆልዑ፣ እቶም ደቅና እንድሕር ደኣ ዳዕዋ ደይ ንገብረሎም ኮይንና፣ ገሊኦም ካብኣቶም ሳሊሒን፣ ገሊኦም ካብኣቶም ደይ ሳሊሒን እንድሕር ደኣ ኮይኖም፣ እቶም ደይ ሳሊሒን ነቶም ደቅና ሳሊሒን ዘለዉ ክእስሩሎም እዮም። ኣኪድ። ጽባሕ ንግሆ ናበይ ከተብሎም ኢኻ እቶም ቆልዑት ማለት እዩ። ሊዛሊክ ስብሓንላህ ሓታ ክብሉ እንከለዉ ምሽ፣ ودت الزانية لو أن النساء كلهن زواني። ስብሓንላህ። ያኒ እተን ኣብ ዝሙት ዘለዋ ሲ ኩለን ኣንስቲ ብዝሙት ተትወድቃ ይትምነያ። ንምንታይ? መታን ንዐአን ክመስላ ማለት እዩ። ሰሒሕ። ሕጂ እቶም ፋሲቂን ድማ እንታይ እዮም ክብሉ? እዚኣቶም ኩሉ ሻዕ ዝንእድዎም ኣብዚ ሕብረተሰብ፣ ነዚኦም ዶ ይንስሕቦ ናባና? ንስኻ ሽጋራ ሰቲኻ ትፈልጥ ዶ? ብሎ፣ ኣይሰቲ። ውይ፣ ምሳላ ፋራ ኢኻ ብልዎ። ከምዚ ዓድና ኣዘራርባ ክዛረብዎ እንከሎ። ሽጋራ ትበሃል ተንኪፍካያ ኣይትፈልጥን? ኣይፈትን። ምስ ኣዋልድ ከ ትኸይድ ዶ? ኣይከይድን። ውይ፣ እዚ ሓንቲ፣ እዚ ዕሙት እዩ ይብልዎ። እዚ እኮ ኣብ ኸይር እኳ እዩ ዘሎ። መንገዲ ጀና ሒዙ እንዳኸዱ እንከሎ ንሳቶም እንታይ ክገብርዎ ደልዩ? ያኒ በብቑሩብ፣ በብቑሩብ። ንሱ ድማ መታን ከይሓፍር፣ ኣይፈልጥን እየ ገለ ከይበሃል ምእንቲ፣ እሞ ድሓን ሎማዓንቲ እንታይ ኣለዎ ምስኣቶም ኮፍ ትበልኩ። ኣዋልድ ኣለዋ ምስኡ፣ ሙተበርጃት ኣለዋ፣ ሽጋራ ሰትዩ ኣለዉ፣ መስተ ሰትዩ ኣለዉ፣ ከመይ ገይረ ገዲፈዮም ክኸይድ፣ ከምኡ እንዳበለ፣ ከምኡ እንዳበለ እቲ ሕብረተሰብ ኩሉ ፋሕ ክብል እዩ ማለት እዩ። ንሱ እዮም ነቢ ዓለይሂ ሰላቱ ወሰላም ዝበሉና ድማ፣ ነታ መርከብ እንድሕር ደኣ እንዳቀደድዋ እንከለዉ ማይ ከምፅኡ ኢሎም እንድሕር ደኣ ገዲፍካዮም፣ እቲ ማይ ክኣትው እዩ፣ ንኩሎም እቶም ሳልሒን እቶም ደይ ሳልሒን ኩሎም ከጥልቖም እዩ ማለት እዩ። ነስኣል ላህ። ስለዚ እንታይ ኢልካ في حديث أبي سعيد الخدري رضي الله عنه ኢልካ፣ من رأى منكم منكرا فليغيره بيده، فمن لم يستطع فبلسانه، فمن لم يستطع فبقلبه وذلك أضعف الإيمان። ሕጂ ርኢኻ እዚ ሰለስተ መርተባ ርኢኻ ኣለኻ። ቀዳማይ ብኢድካ ክትቅይሮ ኣለኻ። እዚ ጠብዓን ዋና ተኾይኑ፣ ሳሕብ ሱልጣን ተኾይኑ፣ ወናኒ ተኾይኑ፣ እወ ብኢዱ ክቕይሮ እዩ። ሕራይ እስኻ ላ ወናኒ ይኮንካ ወላ ሱልጣን የብልካ፣ ግን ብመልሓስካ ክትዛረብ ኣለካ። ያ ጀማዓ፣ እዚ ሙንከር እዩ፣ እዚ ረብል ዓለሚን ኣይፈቱ፣ እዚ ናብዚ መንገዲ እዚ እዩ ዝመርሕ፣ እዚ ሕማቕ እዩ፣ እዚ ጽቡቕ እዩ ኢልካ ክትዛረብ ኣለካ። እንድሕር ድኹም እንድሕር ኮንካ ኣብ ኢማንካ ኸ ብልብኻ ሙንከር ትብላ። ጠይብ፣ ንምንታይ ከምኡ ኢልካ? ኢልካ ቀዳማይ እቲ ልብኻ፣ እወ፣ እቲ ኢማንካ ድኹም ስለ ዝኾነ ኣብ ዘረባ ክትበጽሕ ኣይከኣልካን። ግን ዓለ ግን ልብኻ ስኒ ክሓምም ኣለዎ። ሕራይ ልብኻ ሓሚሙ ኸ እንታይ ክትገብር ኣለካ? እወ ኢልካ ኣብዛ ግዜ እዚኣ ካብቲ ቦታ ዘለኻ ክትለቅቕ ኣለካ። ንምንታይ ኢኻ ክትለቅቕ ዘለካ? ሊኣኑ እንድሕር ኮፍ ኢልካ ሕጂ ልበይ ሓሚሙ ሎማዓንቲ፣ ላኪን ፅባሕ ንጎ ክፈኩስ እዩ። ድሕሪኡ እንዳፈኸሰ ከይዱ፣ ድሕሪኡ ኻላስ ኖርማል ኮይኑ ክረኣየካ እዩ። ኖርማል ተተራእዩ ድማ ኻላስ ምስኣቶም፣ ምስቲ ሙንከር ዝገብረሉ ምስኣቶም ክትሕወስ ኢኻ። ስለዚ ኣብቲ ዝተሓተ ደረጃ ካብቲ ቦታ ዘለኻዮ፣ ካብቲ ሙንከር ዘለዎ ቦታ ካብኡ መሰስ ኢልካ ክትወፅእ ኣለካ። ዓለ ልኣቀል እንታይ እዮም ክብሉ እቶም ሰባት፣ እንታይ ኮይኑ ደኣሉ ፍላን ገዲፍና ከይድ ክበሃል ከሎ፣ እወ እዚ ኣይሰማምዖን እዩ፣ እዚ ኣይድግፎን እዩ፣ ስለዚ ወፂኡ ይብለካ። ዓለ ልኣቀል እዚኣ መልእኽቲ ትኸውን። ርኢኻ ኣለኻ? ላኪን ኮፍ ተልካ ኸ፣ እወ ፍላን ደኣ ምሳና እንዲ ኮፍ ዝብል እሞ እንታይ ደኣ ከም ዝፈልጦ ኣነ ኣይፈትዎን እዩ ግምታት። እወ ኪድ ስቕ፣ ሕጂ ኣበይ ኣለኻ? ሕጂ ደኣ ሱልጣን እንዲ ኮይኑ ሕጂ ደኣ እሱ። ወፍዕለን ዳሕራይ ኣብ መጨረሽታ ካይፈተው ምስኣቶም ክእለኽ እዩ። ስለዚ እንድሕር ብመልሓስካ ደይከኣልካ፣ ብኢድካ ደይከኣልካ፣ ብልብኻ ኣንኪርካ፣ ወኣነ ብልበይ ኣይፈተኹን ግን ኮፍ ኢልካ፣ ላ ኮፍ ክትብል የብልካ፣ ትወፅእ ኣለካ። ያኒ ኮፍ ተልካ እቲ ነገር ትድግፎ ኣለኻ ማለት እዩ። እሳቶም ሼክ ፍላን ምሳና እንዲ ነይሩ እዩ ዝብሉኻ። ዋ ኣይሰተየን፣ ኣይበለዐን፣ ኣይተዛረበን፣ ግን ምሳና ኮፍ ኢሉ ነይሩ። ኮፍ ምባል ነቲ ጉዳይ ዝገብሮ ዘለዉ ሸርዓን ቅቡል ከም ምዃኑ ተኣሽሙ ትህቦም ኣለኻ፣ ያኒ ኣፋፍኖት ትህቦም ኣለኻ ማለት እዩ። ስለዚ ግዴታ ብከምዚ መንገዲ እዚ ክምራሕ ኣለዎ። الدعوة إلى الله سبحانه وتعالى እንድሕር ወላ ደይከኣለካ ኮይኑ ሓንሳ ሓንሳ ብተግባርካ ኢኻ ዳዕዋ ትገብር። ኣብነት ንሰብ ወ ኣብቲ ሙንከር ክኾን ከሎ ኣይከኣልኩን ኣነ ግን መሰስ ኢለ ወፅየ። እወ ንምንታይ ወፅየ? እወ ሕጂ ዳዕዋ ኢኻ ትገብር ዘለኻ። ዳዕዋ እዚኣ ዓባይ ዳዕዋ እያ። ሊኣኑ ኣነ ኣይገብራን እየ፣ ወኣብቲ ቦታ ጉዳይ ዝግበረሉ ዘሎ ድማ ኮፍ ኣይበልኩን። ስለዚ እዚ ዳዕዋ ከም ምዃኑ እውን ከብል። እወ ድኽም ዝበለ እዩ፣ ግን ዓለ ልኣቀል ኣብቲ ተኣሽሙ ስኒ ዋላ ብዝተሓተ ደረጃ ኣብቲ ናይ ዳዕዋ ይኣትው ኣሎ ማለት እዩ። فعلا، فعلا، سبحان الله. طيب شيخنا، طبعا ኣብ ግዜ ነቢ عليه الصلاة والسلام ዳዕዋ ክገብሩ እንከለዉ ብተፈላለየ መንገዲ ገብሩ ነይሮም። ዳዕዋ ነቢ عليه الصلاة والسلام ባዕዶም ይኸዱ ነይሮም። ኣብቲ ሕብረተሰብ ኣትዮም ባዕሎም ዳዕዋ ገብሩሎም። ንገሊኦም ድማ ልኡኻት ይሰዱሎም ነይሮም። ናብ ገለገለ ሃገረ ሰባት፣ ናብ ገለገለ ከተማታት ዝሰዱ ሰባት ከምዚ ንዑ ናብ ኢማን እተው ኢሎም ዳዕዋ ገብሩሎም። ኣብዚ እዋንና እዚ ከመይ እዩ ኣፀዋውዓ? ብምንታይ ብምንታይ ፃውዒት? ቀደም ወሓቂ እቲ ጉዳይ ይምኪን ኣብ ዳዕዋ ክትገብር ከለኻ ከቢድ ነይሩ ኸውን። ሊኣኑ ነቶም ዳዕዋ ክትገብረሎም ደሊኻ ዘለኻ ኣብ በቦትኦም ኢኻ ትኸዶም። ሕጂ ሰይድና መሓመድ عليه الصلاة والسلام ኣብቲ ኣሽዋቅ ዝነበረ ሹቅ ዝነበረ ሹቅ ዑካዝ፣ ሱቅ መጃዝ ተባሃለ ኣሽዋቅ ዝነበረ ናብኡ ከይዶም ዳዕዋ ገብሩ ነይሮም። እቶም ሹዓራ እቶም ሸናቶም ይገብሩ ነይሮም። ሰይድና መሓመድ عليه الصلاة والسلام ኣብኡ ከይዶም ድማ ዳዕዋ ገይሮም። መዓኑ ሽዑ ሓወቦኦም ኮይኖም ዋላ ካልኦት ኮይኖም እንዳተላገፁ እዚ ኣይትስምዕዎ ፅሉል እዩ እንዳበሉ ይምልክቶም፣ ላኪን ከምኡ ገብሩ ነይሮም። እቲ ተኻኢሉ ኣብ ገገዛ ይኸዱ ነይሮም። እንተ ተኻኢሉ ሃገር ናብ ካልእ ሃገር ይኸዱ ነይሮም። ከምቲ ንፈልጦ ናብ ጣይፍ ሰይድና መሓመድ عليه السلام ናብ ጣይፍ ከይዶም ዳዕዋ ገይሮም። ክንደይ ጭንቂ ረኺቦም መፂኦም። ክንደይ ያኒ ውራ፣ ክንደይ ፀርፊ፣ ክንደይ ያኒ ደይ ምስ መቃም ናይ ሰይድና መሓመድ عليه السلام ደይጋጠም ጉዳይ ረኺቦም መፂኦም። ስለዚ እቲ ጉዳይ ናይ ዳዕዋ ሽዑ እቲ ግዜ እቲ ዋላ ብድሕሪኦም ከማን፣ ብድሕሪኦም ከማን ከቢድ እዩ ነይሩ። ሊኣኑ እቶም መድዕዊን ከተብሎም ተኾንካ ኣብ በቦትኦም ከይድካ ኢኻ ተብሎም፣ ትረኽቦም። ግን ሕጂ ኣብዚ ግዜ ዘለናዮ እቲ መንገዲ ናይ ዳዕዋ ረቢ ልዓለሚን ክንደይ ኣፍ ደገታት ከፊትልና። እዚ ሕጂ ተኣሽሙ እዚ መሳርሒ እዚ መፂኡ ዘሎ እዚ ሕጂ እዚ እወ እቶም ዝሰርሕዎ ጥቕሚ ናይ ኣዱንያ ወምኪን ናይ ምብልሻው ኢሎም ገይሮሞ ዘለዉ። ግን ዳኢመን ኣልሙእሚን ድኾነ ተኣሽሙ መሳርሒ እንድሕር ረኺቡ ናፍቲ ናቱ መድረኽ ናብኡ እዩ ዘደብሎ ድወስዶ። ሕጂ እዚ ምሽ መፂኡ ኣሎ። እዚኣ እዛ ስራሕ እዛ ሞባይል እዚኣ ሕጂ ርኢኻ ኣለኻ ብዝተፈላለየ ዓይነት ክትጥቀመላ ትኽእል ኢኻ። እንድሕር ናይ ኣዱንያ እንድሕር ደሊኻ ክትጥቀመላ ትኽእል ኢኻ። ኣብ ናይ ንግዲ ኮይኑ፣ ኣብ ናይ ንዓኻ ተኣሽሙ ካብዞም ፍሉጣት ክትኸውን ተደሊኻ ክትገብረሉ ትኽእል ኢኻ። ኣብ ናይ ምብልሻው እውን ክተበላሹ ተደሊኻ ከተበላሽወላ ትኽእል ኢኻ። ግን ኣህለ ዳዕዋ ነዚ 100 ካብ 100 ክጥቀሙሉ ይኽእሉ እዮም። በዚኣ ጌርካ እንታይ ማለት እዩ ምስለካ? ከም ኻራ፣ ኻራ ርኢኻ እንታይ ይብሉኻ? سلاح ذو حدين። ንሰብ ክትቀትለሉ ትኽእል ኢኻ፣ ወሽጉርቲ ክትመትረሉ ትኽእል ኢኻ፣ ወበጊዕ ክትሓርደሉ ትኽእል ኢኻ። ሕጂ ብኩሉ ኢኻ ትጥቀምሉ ዘለኻ። ሕጂ እንድሕር ንሰብ ቀቲልካሉ ኣብ ዓብዪ ዘንቢ ኣቲኻ ኣለኻ ማለት እዩ። ومن قتل مؤمنا متعمدا فجزاؤه جهنم ኢልካ። እንድሕር ተኣሽሙ በጊዕ ክትሓርደሉ ኢኻ ሊላህ ኢልካ ድማኒ فصل لربك وانحر ኢልካ። ሕጂ እዚኣ እውን እንድሕር ኼር ክትገብረላ ደሊኻ፣ ሕጂ ከምዚ ንሕና ኣብ ተኣሽሙ ወፂና ዘለና፣ እዚ ኣለዉ ከማና ዝመስሉ ኣነ ዝበሉ ኣለዉ፣ ንሕማቕ ስራሕ ድኸፈትዎ ርኢኻ ኣለኻ። ሕጂ ድማ ንሕና እዚ ድማ ንሕና ድማ ነቲ ሰብ ኣክንዲ ኣብ ገገዝኡ ከይድና ዳዕዋ ንገብረሉ ኣብ ገገዝኦም ኣቲና ኣለና። እዚ ሕጂ ናብ ገዛ እዩ ዘእትወና ዘሎ። ንሕና ሕጂ ነዚ ንሕና ክንሪኦ ኮይና ክንደይ ሪኦሞ ኢልካ ነቲ ትዛረቦ ዘለኻ ወይ እቲ ተመሓላልፎ ዘለኻ፣ ያዕኒ ይምክን ስጋብ 100,000 ሪኦሞ ብለካ። ቀሊል ኣይኮነን። ስለዚ ንሕና ዳኢመን እንታይ ኣሎ ምስለካ፣ ኣጣምታና ወይ ኣረኣእያና ነቲ ሓድሽ መሳርሒ መፂኡ ዘሎ ሕማቕ ኣረኣእያ ጌርና ክንሪኦ የብልናን። እወ ንሕና ንተኣማመን ኢና፣ እቶም ፀላእቲ እስላም ንሕማቕ ኢሎም ከም ዝተኸልዎ ንፈልጥ ኢና። ግን ንሕና ናብ ኼር ክትጥቀመሉ ኣለና። ርኢኻ ኣለኻ? እዚ ኩሉ መሳርሒ መፂኡ ዘሎ እሳቶም ግዴታ እንድሕር ነቲ ሕማቕ ደይገበርካሉ ኣይሰርሕን እዩ ክብሉኻ ኣይክእሉን እዮም። ወተኸፊቱልካ ኣሎ። ርኢኻ ኣለኻ? ሜዳ ተኸፊቱ ኣሎ። ያላ ዓንድር። ብምንታይ ኢኻ ክትዕንድር እስኻ? እወ ኣነ ናይ ዳዕዋ ክገብር እየ፣ ንሰብ ከምህር እየ፣ ናይ ዱንያ ጠቕሚ ተኮይኑ ክጥቀመሉ እየ፣ ናይ ኣኼራ ጠቕሚ ተኮይኑ ክጥቀመሉ እየ። ብዝተፈላለየ ዓይነት ኣለዎ። ስለዚ እዚ ሕጂ ተኣሽሙ ሞባይል ዘይብሉ ሰብ ዳርጋ የለን ኣብ ዓለም። መላይን ሰብ እዮም ሕጂ። ሕጂ ንሕና ብቋንቋኻ ጌርካ ዲኻ ትጥቀመሉ ደሊኻ ብቋንቋኻ፣ ብካልእ ቋንቋ ዲኻ ደሊኻ ብካልእ ቋንቋ፣ ነቶም እንግሊዛውያን ደሊኻ ብኡ ጌርካ በቲ እንግሊዝ ጌርካ ክትበፅሖም ትኽእል ኢኻ። ስለዚ በዚ ሰንኪ ናይዚ ተኣሽሙ መጠቀሚ መፂኡ ዘሎ ክንደይ ዓለም እዮም ኣብ ዲን ኣልእስላም ኣትዮም ዘለዉ፣ ክንደይ ሰብ እዮም ሃድዮም ዘለዉ። እወ ክንደይ ሰብ ድማ ኣባላሸው ኣለዉ፣ ንተኣማመን ኢና። ግን ንሕና ኣብቲ ሜዳ ተተኺሉ ዘሎ ድሕር ክንብል የብልናን። ንሕና ቀዳሞት ክንከውን ኣለና። ነቲ ንሕማቕ ኢሉ ተተኺሉ ዘሎ ስኒ ኣብ ፅቡቕ ክንጥቀመሉ ኣለና። ነቲ ሕማቕ ሓሳባቶም ንሕና ብፅቡቕ ሓሳባትና ጌርና ክንግምጥሎ ኣለና። እወ ሕጂ ርኢኻ ኣብዚ ከብሉና ኣይክእሉን እዮም፣ ክፃረሩና ኣይክእሉን እዮም፣ ዋላ ክዓፅውና እውን ኣይክእሉን እዮም። እንድሕር ወላ በዚ እንድሕር ኣፅዮምና ብ100 ዝኸውን መንገድታት ኣሎ፣ ብኡ ጌርና ክንብል። ሕጂ ምሽ ይብለካ ኣሎ፣ ኣብዚ ሶሻል ሚድያ ፌስቡክ ኣሎ፣ ተኣሽሙ እዚ ኤክስ ኣሎ፣ ትዊተር ዝበሃል፣ እዚ ስናፕሻት ተባሃለ ኣሎ፣ ቲክቶክ ተባሃለ ኣሎ፣ ዝተፈላለየ ምሽ ኣሎ፣ ዩትዩብ ምሽ ኣሎ። እዚ ሕጂ እዚ እንድሕር ክተብሎ ክትመምዮ እንድሕር ደሊኻ ወይ ክትሪኦ ተደሊኻ እቶም ኣህለ ሸር ይቀዳደሙ እዮም ዘለዉ። እቶም ናይ ሸር ዘይብሎም ግን ንጠቕሚ ሰብ ኢሎም ዝገብሩ ድማ በርዱ ይብሉ እዮም ዘለዉ። ንሕና ድማ ኣህለ ዳዕዋ ድማ ኣፀቢቕና ንጥቀመሉ ኣለና። ወልሓምዱሊላህ። እወ ሕጂ እቲ ሰብ ከምቲ ትደልዮ ኣይኮነን ዳኢመን ናብቲ ደንፀባርቕ ዋላ ሕማቕ ይኹን ኣብ ደንፀባርቕ ዝኾን ናብኡ እዩ ዝኸዱ። ንሕና ድማ ነቲ ዳዕዋና ድማ ደንፀባርቕ ጌርና እውን ከነቕርቦ ኣለና ምእንትን እቲ ሰብ ክጥቀም። ስለዚ እንታይ ኢና ንብል? እዚ ሰብ ሕጂ ንሕና መልእኽቲ ንሕና ነዚ ህዝብና ክንህቦ ደሊና ዘለና እንታይ እዩ? እዚ ዳዕዋ ግበሩ ትብሉና ኣለኹም፣ ንሕና ከመይ ጌርና ዳዕዋ ክንገብር ኢና ትብል ኣለኻ። እወ ሕጂ እዚ ዝመፀካ ዘሎ መልእኽቲ ዝመሓላለፈካ ዘሎ ናብ ነዞም ኩሎም ምሳኻ ዘለዉ ኣብቲ ተኣሽሙ እቲ መዝገብ ናትካ ዘለዉ ናብ ኩሎም ከተመሓላልፎ ትኽእል ኢኻ። መን ከም ድሃድያ ኣይትፈልጥን ኢኻ። የምኪን ሓደ ካብኣቶም ሃድዩ ብሰንኩ ናብ ጀና ትኣቱ ኣይፍለጥን እዩ። ርኢኻ ኣለኻ። ግን ሓንቲ መጠንቀቕታ ደላ እቲ ድመፀካ ትኽክል ከም ምዃኑ ኣረጋጊፅካ ከተመሓላልፎ። ሊኣኑ እቲ ሰብ እንታይ ኣሎ፣ ያኒ ናይ ፍትዋት ናይ እስላም ስለ ዘለዎ ሓዲስ መፂኡ ከም ዝኣመሰለ ኢሉ ተሓጒሱ፣ ዋ እንታይ ዝኣመሰለ ሓዲስ ኢሉ ይሰዶ። ላ ኣይትተሃወኽ። ተኸኢልካ እንድሕር ክእለት ኣለካ ኮይኑ ኣብቲ ኣሽሙ ኣብ ኢንተርኔት ኣሎ። እዚ ሓዲስ ሳሒሕ ድዩ ዋላ ሳሒሕ ኣይኮነን ርኢኻ እንድሕር ተኣኪድካ ኣረጋጊፅካ ስደዶ፣ እንድሕር ላእ ኮይኑ ኣብሎ ዕፀዎ ማለት እዩ። ከምኡ ጌርና ስኒ ኣብ ዝለዓለ ደረጃ ክንበፅሕ ንኽእል ኢና። ስለዚ እዚ ናይ ሕጂ ናይ ዳዕዋ ተኣሽሙ መንገድታት ኣልሓምዱሊላህ ረብል ዓለሚን ዝተፈላለየ መንገድታት ገይሩልና እዩ ስብሓነሁ ወተዓላ። እዚ ኩሉ እዚ ድማ ንሕና ክንሓምቕ የብልናን፣ ክንጥቀመሉ ኣለና። እቲ ህዝብና ድማ ነዚ ከም ዝኣመሰለ ድማ ክድግፎ ኣለዎ፣ ከበራትዖ ኣለዎ፣ ክዝርግሖ ኣለዎ። ነቶም ነዚ ደበሎ ደናሽዎ ድማ ንዓቶም ክምልሰሎም ኣለዎ። ሊኣኑ እዚ ጠቕምና ኣልሓምዱሊላህ ንሕና ክኢላታት ኣይኮናን፣ ያኒ ንሕና ላዕሊ ደረጃ በፂሕና ማለት ኣይኮናን፣ ላኪን እቲ ዓቕምና ንሕና ነብል ኣለና፣ ንቃለስ ኣለና። ንሕና ድማ እቲ ህዝብና ድማ ነዚ ጉዳይ እዚ ክዝውትሮ ደይከኣለ ንሕና ካልእ ክእለት የብልናን። ግን በዚ ክእለትና እዚ ክንቃለስ ኢና። እቲ ህዝብና ድማ ኣብ ዝተፈላለየ መንገድታት ገይሩ ከዘውትሮ ኣለዎ፣ ምእንትን እቲ ዳዕዋ ኣብ ዝለዓለ ደረጃ ምእንትን ክበፅሕ። ጀሚል፣ ጀዛኩም ላሁ ኸይር። ጠይብ ሸይኽና፣ ጠብዓን እዚ ቴሌቪዝዮናት ከም ቴሌቪዝዮን፣ ማዕከን ናይ ቴሌቪዝዮን ንዳዕዋ ዝጥቀመሉ ኣወለን ክንደይ ዓይነት ወይ ክንደይ ማዕከናት ኣለዋና ብትግርኛ ብፍላይ ዳዕዋ ዝጥቀማ? ንዕአን ምስ ነገርኩምና እቶም መሻይኽ እቶም ዱዓት ከኒ ናብኡ እንታይ ኢድ ክህልዎም ኣለዎ? ብዛዕባ ናይ ማዕከናት ቀነዋት ማለት ድዩ? ቀነዋት። ንሕና ኣብኡታት ብዙሕ የብል፣ ልልኣሰፍ። ያኒ ድሕዝን ነገር እዩ። ኣብኡታት ብዙሕ የብልና ንሕና። እተን ዘለዋና ውሑዳት እየን። ውሑዳት እየን፣ ብሓቂ ውሑዳት እየን። እዛ ቀናት ናህና ቀናት ሰላም ኣላ። ኣብ ቀናት ኣፍሪቅያ ጭልፍ ኣቢሎም ሂቦምና ኣለዉ። ኣለዉ ኣብ ኣሜሪካ ኣሕዋትና ድማ ጭልፍ ኢሎም ዝሃቦም ኢስላማ ተባህለት ኣላ። በጀካ እዚኣተን ካልእ ዝፈልጦኣ ነገር የብለይን ሓቂቀተን ያኒ። እወ ኣብ ናይ ሶሻል ሚድያ ኣሎ፣ ብዙሕ ኣሎ፣ ዝተፈላለዩ ዱዓት ናይ ኣሕዋትና ኣሎ፣ ኣውታት ኣሎ። ላኪን ኣብ ከቀነዋት ፈዳእያ ናይ ዓረብ መወዳእታ ደይብሉ ኣሎ። ናይ ኣምሓሩ ኣሕዋትና ብዙሕ ኣሎ። ናይ ካልኦት እውን ኣሎ። ላኪን ናህና ብትግርኛ ብሕልፊ እተን ንፈልጠን እዚኣተን ምምኪን ሰለስተ ኣርባዕተ ምናልባት ይህልዋ ኾና፣ ምናልባት ግን ውሑዳትን ወዳሕራይ ብዙሕ ተኣሽሙ ዝውቱራት ኣይኮናን። ሕጂ ንሕና እንታይ ኢና ንብል? ከምዚ ዝኣመሰለ ቀናት ሰላም ተኸፊቱ ዘሎ፣ እዚ ንመን ኢሉ እዩ ተኸፊቱ ዘሎ? ንኤርትራውያን፣ ያኒ ሓስረን ንኤርትራውያን ኢሉ ተኸፊቱ ዘሎ። ንኤርትራውያን ወይ ድማ ኤርትራውያን ኣይንበል፣ ትግርኛ ዝዛረቡ ሰባት። እዎ ሕጂ ናይ ዓረብ እንተኾንኩም ደይተብሉ ገምታት ገለ ክብሉና ክእሉ እዮም፣ ሓቆም እዮም። ግን ንሕና እንታይ ኢና ንብል? እቲ ናይ ዓረብ ናይ ዳዕዋ ብፈضሊ ላሂ ዓዘ ወጀል ያኒ ኣሻይሕ እዩ ደሎ። ማሻኣላህ። ብዝተፈላለየ ዓይነታቱ፣ ብዝተፈላለየ ዑለማኡ፣ ብዝተፈላለየ ዱዓት ናቱ መሊኡ እዩ ደሎ። ግን ብትግርኛ ዝዛረብ ማዕከን ውሑድ እዩ። ሕጂ እቶም ዱዓት ናህና ኣብ ዝተፈላለየ ሸነኻት ዓለም ዘለዉ ነዚ ማዕከን እዚ ናህና ኣብኡ ብኩሉ ሓይሎም ክጥቀሙሉ እዩ ዝግባእ። ሊኣኑ እዚ ሕጂ ናብ ኩሉ እዩ ዝበፅሕ። ኣብ ትግራይ ኣልሓምዱሊላህ ኣብ ዝተፈላለየ ሸነኻቱ ይበፅሕ እዩ። ኣብ ውሽጢ ሃገርና እውን ይበፅሕ እዩ። ስለዚ ንሕና እንታይ ኢና ንገብር ዘለና? ዳዕዋ ኢና ንገብር ዘለና። ነዚኣቶም ሕጂ ክንርከቦም ምእንታን፣ ክንበፅሖም ምእንታን፣ እቶም ዑለማእ ናህና፣ እቶም ዱዓት ናህና መፂኦም ኣብዚ ክሳተፉ ኣለዉ። ኣልሓምዱሊላህ እቲ ክእለት ኣብ ላዕሊ ደረጃ ስለ በፂሑ ስለ ዘሎ፣ እንድሕር መፂኻ ናብዚ እንድሕር ክትሳተፍ እንድሕር ዘይከኣልካ፣ ኣብኡ እንከለኻ ኣብ ገዛኻ ኮፍ ኢልካ ኣለኻ። ሻሻ ይኸፍቱልካ፣ ብኣ ጌርካ ዳዕዋ ኣለዉ ድማ ዝተፈላለዩ ኣሕዋትና እውን ብኡ ገይሮም ፅቡቕ ጥቅም ኣለ። ኣቡ ሓኒፋ ረቢ ኸይር ይሃቦ፣ ርኢኻ ኣለኻ። ሕጂ ሰሉስ ሰሉስ ኣብ በርናመጅ ኣለዎ። ከምኡታት ጌርካ በዓል እቶም ካልኦት መሻይኽና ዘለዉ ዑለማእና ዘለዉ ድማ ኣብዚ ክሳተፉ ኣለዎም። ሊኣኑ ንሕና እዚ ቃናት ናህና መንገዱ ፍሉጥ እዩ። የማን ጸጋም የብሉን። ኣብ ፖለቲክ የብልና ንሕና፣ ፖለቲክ ኣውታት ኣይንሳ። ንሕና ኣዳዕዋ ኢላ ላህ። ብዝተፈላለየ ዓይነት ናይ ዳዕዋ ብኡታት ጥራሕ ኢና እቲ ተኣሽሙ እቲ ሃደፍ ናህና። ስለዚ እቶም ዱዓት ናህና እንድሕር ኣብዚ ደይኣትዉ ኮይኖም መን ደኣ ኣለዎ ክሕዞ ዝተኣሽሙ? እንድሕር እዚ ቃናት ተኸፊቱ ዘሎ እቲ መሰረት ናቱ ኣዱዓት እዮም። ድሕር ዱዓት ድሕር ደይብሎ ኮይኑ ክዕፀው። ስለዚ ኣነ እንታይ እዩ ዝብል፣ ያ ጀማዓት ልኸይር፣ ዝተፈላለየ መንገድታት ተኸፊቱ ደለዉ፣ ዝተፈላለየ መሳርሒ ተገይሩ ደሎ፣ ብኩሉ ሓይልና ክንጥቀመሉ ኣለና፣ ብኩሉ ሓይልና ክንድግፎ ኣለና፣ ብኩሉ ሓይልና ክንሰርሓሉ ኣለና ምእንትን ዳዕዋ ክበፅእ። ጠብዓን ክንፈልጥ ዘለና ሸኽ መሓመድ፣ ረብል ዓለሚን ስብሓነሁ ወተዓላ ሱረት ኣልዓስር፣ ኣልኢማም ሻፊዒ ቃል ዝበሎ ኣብ ሱረት ኣልዓስር፣ ያኒ ብጣዕሚ ደሐጉስ ዘረባ እዩ። በጀካ እዛ ሱራ እዚኣ ረብል ዓለሚን ነዞም ባሮቱ ተደይውርድ ምኣኸለቶም ነይራ ኢልካ። ወልዓስሪ ኢነ ልኢንሳነ ለፊ ኹስር። ወዲ ሰብ፣ ጅንሰ ልኢንሳን፣ ኣስል ወዲ ሰብ፣ መሰረት ወዲ ሰብ ኸሳራ እዩ። ኢላ ለዚነ ኣመኑ ወዓሚሉ ሳሊሓት። እቶም ኢማን ዝኣተው፣ በቲ ረብል ዓለሚን ዝደለዩ ኢማን ዝኣመኑ፣ ግብሪ ሰናይ ዝገበሩ፣ ወተዋሰው ብልሓቅ። ኣተዋሰው ብልሓቅ ኢልካ ዳዕዋ ማለት እዩ። ተዋሰው ብልሓቅ በብዓቕምኻ፣ በብዓቕምኻ ዳዕዋ ግበር። ወተዋሰው ብልሓቅ ወተዋሰው ብሰብር። ሊኣኑ ኢልካ ሰብሪ ንግበር ኢልካ ስኒ ተዋሰ ትገብር ኣለካ፣ ትላበው ኣለካ። ሸኽ መሓመድ ሰብሪ ትገብር ኣለካ፣ ሸኽ ፉላን ሰብሪ፣ ኣንታ ፉላን ሰብሪ ትገብር ኣለካ። ንምንታይ ኢልካ? መንገዲ ዳዕዋ ተኣሽሙ፣ ያኒ ብዕንቅፋት ዘለዎ መንገዲ እዩ። ተሪር። ከቢድ እዩ፣ ከቢድ፣ ብጣዕሚ ከቢድ እዩ። ኣብዚ መንገዲ ዳዕዋ ኣንብያ ተቐቲሎም፣ ደም ፈሲሱ። ሰይድና መሓመድ ዓለይሂ ሰላም ፊ ሰቢልላህ ደሞም ፈሲሱ። ክንደይ ተቢሎም፣ ተወቂዖም። ኣብ ጣይፍ ምስ ከዱ ነቶም ባሮት ናቶምን ነቶም ሱፍሃእ ናቶም ሰሊጦምሉ፣ ንሰይድና መሓመድ ዓለይሂ ሰላም ብእማን እንዳወቕዑ ኩርኹሪኦም ደም ፈሲሶም ሰይድና መሓመድ ዓለይሂ ሰላቱ ሰላም ፊ ሰቢልላህ። ኣዳዕዋ ፊ ሰቢል ከምኡ እዩ። ስለዚ ንሕና ካብቶም ኣንብያ ወቶም ካብቶም ዑለማ ካብቶም ሰሓባ በሊፅና ኣይኮናን። እንድሕር ኣብዚ መንገዲ እዚ እንድሕር ተኣሽሙ ኣዛ እንድሕር መፂና ንተሓመል ፊ ሰቢልላህ። እወ ንሕና ኣይንትምነዮን ኢና፣ ግን ኣብ መንገዲ፣ ኣብዚ መንገዲ ዝሓዘ ከእዘ እዩ። ከምኡ ተመፂና ድማ ነስብር ወፊ ሰቢልላህ። እንድሕር ኣብ ፊ ሰቢልላህ እንድሕር ይተኣዘና ደኣኒ ኣብ ምንታይ ደኣ ኣለና ክንእዘ ማለት እዩ። ስለዚ ንሕና ነስብር ወነተዋሰ ብልሓቅ ወነተዋሰ ብሰብር፣ መንገዲ ዳዕዋ ንሕዝ ኢላ ኣን ነልቃ ኣላህ ስብሓነሁ ወተዓላ። ከምኡ ተደይ ጌርና ድማኒ ነቲ ተኣሽሙ ነፍርሶ ኣለና ማለት እዩ። ኣልሓምዱሊላህ እቲ ሰብ ይጥቀም እዩ ደሎ፣ እቲ ሰብ ይሓትት እዩ ደሎ፣ እቲ ሰብ ጸሚኡ እዩ ደሎ። ዳሕራይ ብቋንቋኡ ከተብጽሓሉ ከለኻን ብኻልእ ቋንቋ ከተብጽሓሉ ከለና ሰማይን ምድርን እዩ። ሓንሳ ሓንሳ ኣነ ምሳሌ ክህበካ። ሓንቲ ደዊላሃለይ ኣው መልእኽቲ ሰዲዳሃለይ ኢልሃኒ፣ ንሕና ግሩብ ኣለና፣ እዚ ግሩብ እዚ ገንዘብ ንእክብ ኢላ። ገንዘብ ንእክብ። ኣብ ዝተፈላለየ ዓለም ኢና ዘለና። ኣኪብና ሕጂ ነቶም ፉቀራእ ዘለውና ናይቶም ስድራ ቤትና ንዓቶም ንዕንግሎም፣ ንዓቶም ንሕግዞም። ሕጂ ሓደ ሓውና ረቢ ኸይር ይሃቦ፣ እንታይ ኢልዎም? الصدقة لا تجوز على آل البيت ኢልዎም። ሕጂ እንታይ እዩ ተረዲእዎ ዘሎ እሱ? ንኣል ቤት ስኒ፣ ስድራ ቤትካ ስኒ ሰደቃ ክትስደቀሎም ጃኢዝ ኣይኮነን ኢሉካ። ሕጂ ስኒ ኢላሃኒ ኣነ እንታይ እዩ ዘረባ እዚ? ኣነ መጀመርታ ሰምዖ ኣለኹ ኢላ። ሕጂ እንታይ ኮይኑ? ካብ ቋንቋ ዓረብ ከመሓላልፎ ከሎ ክንደይ ሓሊፍዎ ብቋንቋኡ ስለ ዘይተረድኦ ኢለ። እዚ ደኣ መስኪናይ ብደይ መንገዱ እንዲሒዝዎ ደይናቱ ማዕና ሂብዎ ኢለያ። ኣል ቤት ክበሃል ከሎ ኣሉ በይቲ ረሱሊላሂ ሰለላሁ ዐለይሂ ወሰለም ንዓኣቶም እዩ ሰደቃ ደይግብኦም። ኣማ ትገብርዎ ዘለኹም ምን ኣሕሰን ኣልኣዕማል። ሕጂ ስለዚ ብቋንቋኡ ንሰብ ክተብፅሓሉ ከለኻን ብኻልእ ቋንቋ ክትቦም ከለኻ ሰማይን መሬት ኣይርድኦን እዩ። ረብል ዓለሚን ማ እንታይ ኢልካ? ወማ ኣርሰልና ምን ረሱሊን ኢላ ብሊሳኒ ቀውሚህ። ንምንታይ ኢልካ? ሊዩበይነ ለሁም። እወ፣ ለኣኑ እዞም ዓረብ እዚኣቶም ሕጂ መካ ዝነብሩ ሰይድና መሓመድ ዓለይሂ ሰላቱ ወሰላም ብኻልእ ቋንቋ ተተምፅኦም ኣይክርድእዎን እዮም። እንታይ እዩ ድብል ዘሎ ክብሉ? ኣይርድኦም። እንታይ ኢኻ ትብል ኣለኻ ክብልዎ እዮም። ላኪን በታ ቋንቋኦም፣ ሰይድና ሙሳ ከምኡ፣ ዒሳ ከምኡ፣ ኩሎም ኣንብያ በበታ ቋንቋ ናይቶም ተኣክብላ። ስለዚ ነዚ ህዝቢ እዚ ድማ ብትግርኛ ዝዛረብ ድማ ብትግርኛ ክነብፅሓሉ ኢና። ኩልኹም ዓረብ ተዓለሙ ክንብሎም ኣይንኽእል ኢና። ዋላ ተተዓለሙ እውን ኩሉ ሰብ ኣይኮነን ክእለት ዘለዎ ነዚ ተኣሽሙ ገጥሞ ምእንታን። ነቲ ዝኽእል ዓረብ ክዕለም ኸይሩ በረካ ፅቡቕ ብጣዕሚ። ነቲ ዘይክእል ከ በታ ቋንቋ ጌርካ ተብፅሓሉ። ስለዚ ንሕና ያ ጀማዓት ልኸይር እዚ ከም ዝኣመሰለ መድረኽ ተኸፊቱ ዘሎ እዚ ንሕና ብጣዕሚ ብፅቡቕ ኣጠቓቕማ ክንጥቀመሉ ኣለና። ሊኣኑ ረብል ዓለሚን ፅባሕ ንጎ ክሓተና እዩ። ፅባሕ ንጎ ኣነ ኣይከኣልኩን ዳዕዋ ክገብር ተይልካ፣ እዋ እዚ ኩሉ ተኸፊቱ ዝነበረ እንታይ ኮንካ ኦዴ ትሳተፍ ተበለካ፣ እዋ እሞ ከምዚ ክብሉኒ ተይልካ፣ ከምዚ ክብሉኒ ተኾንካ ሰይድና መሓመድ ዓለይሂ ሰላም ዳዕዋ ኣይምገበሩን ነይሮም። መጀመርታ እወ ንግዜኡ ብሕቡእ ገይሮም ዳዕዋ ገብሩ ነይሮም። ግን ዳሕራይ ላ፣ ፈስዳዕ ቢማ ትእመር ወኣዕሪድ ዓን ልሙሽሪኪን ኢሎም ኻላስ ኣዊጆም። ንሕና እቲ ዘፍርሃና ምስ መንግስትታት ደጋራጭወና ኣይንዛረብን ኢና፣ ገዲፍና ኢና፣ ኣይድልየናን እዩ። ኣብኡታት ከም ደይነፍሪ ፈሊጥና ኢና ገዲፍናዮ ዘለና። ግን ኣብቲ ነቲ ህዝቢ ዝጠቕሞ ኣብ ሰላቱ፣ ኣብ ጾሙ፣ ኣብ ተወጅሁ ናብ ረብል ዓለሚን፣ ኣብ ተውሒድ፣ ኣብ ዓቂዳ፣ ኣብዚታት ንሕና ከነብርሀሎም ኣለና። ንሕና ፈሊጥና ኢና። በቲ ፍልጠትና ድማ ከነብላ ዘካት ናቱ ክነውፅእ ኣለና። ወላሁ ልሙስተዓን። ጀዛኩም ላሁ ኸይር። ጠብዓን እቲ ግዜ እንዳኸደና ኸይዱ፣ ናይ ሓንቲ ደቂቕ ኣለና። እቲ ቴሌቪዝዮናት ኢልና ወይ ራድዮታት ነቶም ፍልጠት ዘለዎም ሰባት፣ ፍልጠት ዘይብሎም እውን ረቢ ስብሓንሁ ወተዓላ ዓብዪ ዕድል ሂብዎም ዳዕዋ ንክገብሩ፣ እዚ ሶሻል ሚድያ ንዓኣቶም ከ እንታይ ወስያ ትህብዎ? እወ፣ እንታይ ኢሉ ኣሎ ምስለካ? እቲ ዳዕዋ ማለት ግድን ኣይኮንኩን ኣነ መፅየ ስብከት ክገብር። እዚ ከምዚ ሓራም እዩ ወይ እዚ ከምዚ ሓላል እዩ፣ ቃለ ላሁ፣ ግድን ክእለት የብለይን ኣነ። ረብል ዓለሚን ነቲ ሰብ ሓደ ደረጃ ገይሩ ኣይፈጠሮን። ብዝተፈላለየ ደረጃት እዩ። ኣሎ ክእለት ዘለዎ፣ ኣሎ ክእለት ዘይብሉ። ከምኡ ስለ ዝኾነ ድማ እዚ ሶሻል ሚድያ እዚ ሕጂ እንታይ እዩ ዘሎ? እዚ ሕጂ ንሕና ቃል ነመሓላልፎ ዘለና። እወ ንሕና ዋጅብና ከምዚ ኢልና ተዛሪብና ኣውሪድና ኣለና። ምስ ወረደኸ ዋጅብ ነቲ ክእለት የብለይን ዝብሎ ኣሎ። እወ እዚኣ ናይ ሸኽ ብርሃን ንህብክልኩም እዚኣ ፅብቕቲ ከምዚኣ ዝኣመሰለ ተዛሪቡ ኣሎ። ስድድ ኣብቲ ጉሩባት ተቢሉ ዘሎ ኣብኡታት ክንዝርግሖ ኣብ ዝተፈላለየ ነቶም ትግርኛ ዝዛረቡ ስኒ ናብ ኩሉ ከነብፅሓሎም ስኒ ክንቃለስ ኣለና። ኣብ ናይ ዓረብ እውን ኣሎ። ነቶም ዓረብ ዝሰምዑ እውን ነቲ ናይ ዓረብ ታእሽሙ ዳዕዋ ዝግበር ዘሎ ድማ ብወርዶ ከምኡ ጌርና ናይ በዓል ሸኽ ሓሰን ሰልማን ኮይኑ ናይ ካልእ ኮይኑ ናቶም ድማ ኩሉ ነዘርግሖ። ሊኣኑ እዚ ክዝርጋሕ ከሎ ነዚ መድረኽ እዚ ይምዕብል ኣሎ ማለት እዩ። ምዕባሊኡ ድማ እቲ ኸይር ናብ ኩሉ ይበፅሕ ኣሎ ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ሰላም በሊጉ ዓኒ ወለው ኣያ ኢልካ። ሕራይ ኣነ እታ ዓቕመይ ሓንቲ ኣያ ፈሊጠ፣ እታ ትርጉማ ፈሊጠያ፣ እታ ማዕና ነታ ፈሊጠያ፣ ኣነ እውን ንዓኣ ኣብቲ መጅልስ ሕጂ ቡን ክንሰትይ ከለና፣ ወላሂ ከምዚኣ ዝኣመሰለት ኣያ ሰሚዐ፣ እታ ማዕና ናታ ድማ ከምዚ ሸኽ ዶክተር በያን ከምዚ ኢሎም ክዛረቡ ሰሚዐዮም ኢልካ ከተመሓላልፍ ከለኻ፣ እዚ ሕጂ እቲ ሰብ እዚ ይምክን ዶክተር በያን ኣይሰምዖን፣ ግን ንስኻ ተመሓላልፈሎም ኣለኻ። እቲ ዋጅብ ዳዕዋ ትገብር ኣለኻ ማለት እዩ። ርኢኻ ኣለኻ? ኣብ ሓደ ሰብኣይ ካብዞም ኣይንፈልጥ ኢና ዝብሉ እዩ። ፈልጦ ነገር ይብሉ። ሓደ ግዜ ኣብ ሓደ መጅልስ ሰይድና መሓመድ ዓለይሂ ሰላቱ ሰላም ቃል ዘመሓላልፍዎ ሰሚዑ። ቃለ ረሱሉላሂ ሰለላሁ ዓለይሂ ወሰለም፣ ከሊመታኒ ኸፊፈታኒ ዐለ ሊሳን፣ ሰቂለታኒ ፊል ሚዛን፣ ሐቢበታኒ ኢለ ራሕማን፣ ሱብሓነላህ ወቢሐምዲህ፣ ሱብሓነላህ። ኣብ ዝኾነ መጅልስ ዝኸደ፣ ኣንቱም ሰባት፣ ኣነ ዘለኒ የብለይን፣ ግን እዚ ሓዲስ እዚ ኣለሃኒ ኢሉ ዳኢመን ከምኡ ገይሩ ይነግሮም። ኣብ ዝኾነ መጅልስ፣ ያዕኒ እንታይ ኮይኑ፣ ከምዚ ቃል ምስ ነብሱ ኣትዩ፣ እኑ ኣብ ዝኾነ መጅልስ ስኒ እዚኣ፣ እዛ ሓዲስ እዚኣ ከመሓላልፎ ኣለኹ ንሰብ ኢሉ። ሕጂ እንታይ እዩ ዝኸውን ዘሎ? እቲ ሰብ ይመሃር እዩ ዘሎ። ካብዞም 10 20 ዘለዉ ክልተ ሰለስተ ሰብ እዚኣ ተዓሊሞም ተወፂኦም፣ እዚ ኣጅሪ ንዕኡ እዩ። እቲ ዋጅበ ዳዕዋ ድማ ገብር ኣሎ። ሕጂ ዝገርመካ፣ ክመውት ከሎ ኣብ ሰከራቱል ሞት ምስ በፅሐ፣ قال رسول الله صلى الله عليه وسلم كلمتان خفيفتان على اللسان ثقيلتان في الميزان حبيبتان إلى الرحمن سبحان الله وبحمده سبحان الله العظيم ኢሉ ኣብኣ እንከሎ ሞይቱ። ኸቲሙሉ በኣ ረቢ። ሪኢኻ ኣለኻ? ስለዚ እቲ ነገር ንሕና ኣይነካብዶ። ዳዕዋ ክበሃል ከሎ ብኩሉ ሸነኻቱ ንሕና ርኢኻ ኩሉ ክኢልናዮ ማለት ኣይኮናን፣ ግን እቲ ዓቕምና ረቢ ዝሃበና ብኡ ጌርና ዋጅብና ንገብር ኣለና። እቲ ካልእ ሰብ ድማ ፍልጠት የብለይን ኣይተመሃርኩን ኣይተዓለምኩን ዝብል ማኒ ትሰምዕ ኢኻ ምሽ? ሪኢኻ ኣለኻ? ሰሚዕካ ኣለኻ፣ ኣስተውዒልካ፣ ሓፊዝካ፣ ከይድካ በልغ፣ بلغوا عني ولو آية። والله تعالى أعلم። جزاك الله خير ሼኽና። ያኒ ኣብቲ እዋን ክታብቲ ዝነበረሉ እዋን፣ ሸሪጥ ዝነበረሉ እዋን፣ ሽዑ ሲ ሓደ ሰብኣይ ኣብ በንዚን ክመልእ ኢሉ እንዳብ እንታይ ሽሙ ከይዱ። ሕጂ ሓደ ካብኣቶም ፍልቢን ረኺቡ፣ ክታብ ኣውፅእ ኣቢሉ ሲ ብዛዕባ እስልምና ትዛረብ ሂብዎ። እዛ ክታብ ርእይዋ ኣቐሚጥዋ፣ ካላስ በንዚኑ መሊኡ እቲ ከይዱ። ዳሕራይ ተንበባ፣ ብጣዕሚ ዓብዪ ነገር ናይ እስልምና ምስ ተረድኦ ኣስሊሙ። እዚ ሰብኣይ እዚ ኣስሊሙ ኣብ ዳዕዋ ኣትዩ፣ ዳዕዋ ክገብር ንሰባት። ኣብ ኢዱ ልዕሊ 5000 ሰባት ኣስሊሞም። ዳሕራይ ኣብ መጨረሻ ኢሎሞ፣ ከመይ ጌርካ ኣስሊምካ? ወላሂ ደይፈልጦ ሰብ ሓደ መፂኡ ከምዚ ገይሩ ክታብ ሂቡኒ። ሕጂ እዚ ሰብኣይ እዚ እዛ ክታብ እዚኣ ዝሃቦ ኮኒ ናይዞም ኩሎም ኣብ ኢድ እዚ ሰብኣይ ዘስለሙ ኣጅር ናቱ ኩሉ ንሳቶም ተሰኪሙ ዘሎ። ነዚኦም ነቢና ዓለይሂ ሰላቱ ወሰላም ዝበልዎ ذلك فضل الله يؤتيه من يشاء ዝበሉ። والله ما أدري፣ يمكن ካልእ ዛንታ እያ መስለኒ። በርዱ ሓደ ፊሊፒኒ እዩ፣ ዳዕያ፣ ዓቢ ዳዕያ እዩ። ሕጂ ተኣኪቦም ከምዚ ሓፍል ገለ ገብሩ ነይሮም ሲ፣ ሕጂ እንዳተዛረበ ከሎ ብኽያት ጥራሕ ኮይኑ። እንታይ ኮንካ ኢሎም። ወላሂ ኢሎም፣ ይገርመኩም ኢሉ፣ ኣነ ኢሉ ኣስላማይ ኣይኮንኩን ነይሩ ኢሉ። ኣብ ሓደ ሸሪካ ንሰርሕ ነይርና። ሕጂ ሓደ መሳርሕትና ሱዳኒ ነይሩ ኢልካ። ሕጂ ሱዳኒ ትፈልጦም እንዲኻ? ብቋንቋ ፊሊፒን ናይ ዳዕዋ ናይ እስልምና ኣትብል፣ يا زول ما ممكن ربنا يهديك يا أخي ኢሉ ሰንዲለይ ኣብታ መክተበይ ከይዱ ኢልካ። እዛ ክታብ እዚኣ ወሲደያ ኢሉ ሰንዲያ ኢሉ። እዚ ሱዳን እዚ ኣብ ጅዳ እዩ ነይሩ። ናብ ሪያድ እንዳገሸ ከሎ መንገዲ ብማኪና ገይሩ ማኪና ተገልቢጣ ሞይቱ። ግን ኢሉ ሱብሓነላህ ኢሉ እዛ መፅሓፍ እዚኣ ዳሕራይ እዚ ሱዳን ዝሃበኒ ኢለ ኣምፅኤ ተገንፀልኩዋ ስኒ ኣንቢበያ ኢሉ ረቢ ሃዲኒ። ጠብዓን ዳዕያ ኮይኑ ክንደይ ሰባት ድማ እዩ እዚ ኢሉ ኣነ ኢልዎ እቲ ኣጅሪ ናተይ ሚዛን ሓሰናት ናይዚ ሱዳን እዚ እዩ። ኣይፈልጥን እዩ ኣነ ከም ደስለምኩ፣ ከየስለምኩ ከለኹ እዩ ሞይቱ። ግን ብሰበቡ፣ ብሰበብ እዛ ክታብ እዚኣ ረቢ ሃዲኒ ኣቢለ። ስለዚ ንሕና እቲ ነገር ኣይነካብዶ፣ እቲ ነገር ቀሊል እዩ እንሻ ኣላህ። ኣልሓምዱሊላህ ኣብዚ ግዜ ዘለናዮ ረብል ዓለሚን ዝተፈላለየ መሳርሒ ስለ ዝሃበና፣ መጻሕፍቲ ኮይኑ፣ ሸራይጥ ኮይኑ፣ ናይ እዚ ኢንተርኔት ኮይኑ፣ ናይ ሶሻል ሚድያ ኮይኑ ዝተፈላለየ ኣሎ። ንኩሉ ሰብ ክንዝርግሓሉ ንኽእል ኢና። ረቢ ዓለም ማኒ መህደይ ይግበረሉ ሰብ። ኣሚን። ጀዛኩም ላሁ ኸይር። ጠይብ፣ ክቡራት ኣሕዋተይ፣ ክቡራት ኣሓተይ፣ ረቢ ስብሓነሁ ወተዓላ ካብቶም ዱዓት ናብ መንገዲ ናቱ ይግበረና፣ ዘንብናትና ይغፍረልና፣ ናብ ጀና የብፅሓና ረብና ስብሓነሁ ወተዓላ እንዳበልና ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ድመፅእ ሰሙን ብሰላም ረቢ ስብሓነሁ ወተዓላ ከራኽበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. وعليكم السلام. إريتريا يا جارة البحر ويا منارة الجنوب.